ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ምሕረት ናይ ክርስቶስ ዝበዝሐልኩም። ኣነ ሓውኹም ሰላሓዲን እየ። ሎሚ ድማ ንመዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ክርስትና ክርስቶስ ኣባና እዩ። ሃሌሉያ። ርኢኹም፣ ክርስትና ብዙሕ ግዜ ምስ ኩሎም ሃይማኖታት ኣቀላቒልና ክንርኢ ኢና ንፍትን። ነገር ግን ካብ ሃይማኖት ዝሓለፈ እዩ። ክርስትና ክርስቶስ ኣባና ማለት እዩ። ሃሌሉያ። መጽሓፍ ቅዱስ ቆሎሴ ምዕራፍ 1 ከምዚ ኢሉ፣ ጥቕሲ 27፣ ሃብቲ ክብሩ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጦም ንዝደለዮም። ርኢኹም፣ ሃብቲ ክብሩ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጦም ንዝደለዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ ኢልዎም። ዋው! ርኢኹም፣ ክርስቶስ ኣባኻትኩም ተስፋ ክብሪ እዩ። ናይ ክርስትና ህይወት፣ ናይ ክርስቶስ ህይወት ብኣኻ ክትነብር፣ ናይ ክርስቶስ ህይወት ብኣኻ ክትግለጽ፣ ናይ ክርስቶስ ህይወት ህይወትካ ኮይና ክትነብራ፣ እዚ እዩ ክርስትና። ክርስትና ማለት መለኮት ብኣና ክግለጽ ከሎ እዩ። ክርስትና ማለት ናይቲ ልዑል ህይወት ኣባና ክትረአ ኮላ እዩ። ክርስትና ማለት፣ ማይ ጂሰስ። ርኢኹም ኣሕዋት፣ ክርስትና ካብዛ ህይወት እዚኣ ተበጊስካ፣ እዛ ህይወት እዚኣ ብኣኻ እንዳፈሰሰት፣ ብኣኻ እንዳተገልጸት፣ ክርስቶስ ኣባኻ ተስፋ ክብሪ ኮይኑ እንዳተረኣየ ዝንበር ህይወት እዩ። ዳትስ ዋይ ክርስትና ባህሪኻ ቀያይርካ ትበጽሖ ህይወት ዘይኮነ፣ ንክርስቶስ ወዲ ኣምላኽ ከይተቐበልካ ክትበጽሖ ዘይትኽእል ህይወት እዩ። ንምንታይ ተተባሃለ፣ ክርስትና ማለት ካብ ባህሪኻ ምጽብባቕ ዝሓለፈ፣ ካብ ነገራት መሓዝን ዘይመሓዝን ዝሓለፈ፣ ካብ ነገራት ምግባርን ዘይምግባርን ዝሓለፈ፣ ካብ ንሕጊ ምእዛዝ ዝሓለፈ እዩ። ክርስትና ክርስቶስ ኣባና ተስፋ ክብሪ ኮይኑ ክግለጽ ከሎ እዩ። ሃሌሉያ። ስለዚ እቶም ኣብ ናይ ክርስትና ጎደና ዘለኹም፣ ሎም ብትኽክለኛ መንገዲ ዘለኹሞ ህይወት ረእይዎ። እዚ ዘለኹሞ ህይወት ክርስቶስ ኣባኹም ይነብር ምህላው ሕሰቡ። ክርስቶስ ኣባኺ ይነብር ምህላው ሕሰቢ። ናብዚ ርድኢት ኣእምሮኺ ምስ ተቓነየ፣ ነገራት ኩሎም ንዓኺ ቀለልቲ ክኾኑ ክጅምሩ እዮም። ሃዋርያ ጳውሎስ እዚ ርድኢት ስለ ዝነበሮ፣ ኣብ ገላትያ 2:20፣ ደጊም ኣነ ኣይኮንኩን ዝነብር ዘለኹ ኢሉ፣ እዚ ዝነብሮ ዘለኹ ብእምነት ወዲ ኣምላኽ ኢሉ፣ ክርስቶስ ኣባይ ኢሉ። ርኢኹም፣ ሃዋርያ ጳውሎስ ንሱ ዘይኮነ ክርስቶስ ኣብኡ ይነብር ምህላው በጺሕዎ እዩ። ዳትስ ዋይ በቲ ዝበኒ ሓይሊ ንኹሉ ይኽእሎ እየ፣ ብጎይታን ብጽንዓት ሓይሉ በርትዑ፣ ብጎይታ ኩሉ ግዜ ንተሓጎስ ዝብሉ ቃላቱ ደጋጊሙ ዘምጽኦም ዝነበረ። ንምንታይ ተተባሃለ፣ ህይወቱ ህይወት ክርስቶስ ምዃኑ ስለ ዝኣመነ እዩ። ስለዚ ክርስትና ማለት ክርስቶስ ኣባኺ ክፈስስ፣ ክርስቶስ ኣባኺ ክነብር፣ ክርስቶስ ኣባኺ ክረአ፣ ክርስቶስ ኣባኺ ክግለጽ ከሎ እዩ። ዳትስ ዋይ እኳ እዩ ኣባና ዘሎ ጽድቂ ጽድቂ ኣምላኽ እዩ። ንምንታይ ተተባሃለ፣ ኣባና ዘሎ ህይወት ህይወት ኣምላኽ ስለ ዝኾነ፣ ጽድቅና ኣምላኽ፣ ቅድስናና ኣምላኽ፣ ሓይልና ኣምላኽ፣ ጥበብና ኣምላኽ፣ ፍልጠትና ኣምላኽ። ንምንታይ ተተባሃለ፣ ኩሉን ብኹሉን ኣባና ዝረአ ህይወት ክርስቶስ ስለ ዝኾነ፣ እቲ ኣባና ሓዲሩ ዘሎ መንፈስ ንሱ ክርስቶስ ኣባና እዩ። ስለዚ ሎሚ ደስ ይበልኩም። ኣብ ኣእምሮኹም ብትሓልፍዎ ዘለኹም ጎደና ንርእስኹም ጃጅ ክትገብሩ ትፍትኑ፣ ንርእስኹም ዘንቅፈኩም ሓሳባት ኩሉ በዚ ድምፂ እዚ ጌርኩም ስበርዎ። ኖ፣ ኖ፣ ኖ። ኣነ ዝነብሮ ህይወት ክርስቶስ ኣባይ ተስፋ ክብሪ ኮይኑ ዝግለጸሉ ህይወት ይበሉ። ክርስትና ማለት ክርስቶስ ኣባይ፣ ኣባኺ፣ ኣባኻ ተስፋ ክብሪ ኮይኑ ክግለጽ ከሎ እዩ። ስለዚ ካብ ምብላዕ፣ ካብ ምስታይ፣ ካብ ምትንካፍ ዘይምትንካፍ ሓሊፍካ ኣብ ክርስቶስ ኣባይ ዝብል ርድኢት በጺሕካ ንክርስቶስ ኣባኻ ግለጾ። ሻሎም።